ዑመር ሓሰን ኣልበሽር፣ ሓራዲ ሱዳን። ታሪኽ ኣፍሪቃ መብዛሕትኡ ግዜ ብጭቆናን ማእሰርትን ዝተመልአ እዩ። ድሕሪ ናጽነት ካብ ባዕዳዊ መግዛእቲ ኤውሮጳውያን ደጊምሲ ሓሊፍለይ እዩ ዝበለት ማማ ኣፍሪቃ፣ ደቀይ ብርኩት ተፈጥሮኣዊ ሃብተይ ተጠቂሞም ትንሳኤይ ከበስሩ እዮም ብዝብል ዝተተስፈወት ኣፍሪቃ፣ ከምቲ ዝሓሰበቶ ከይኮነላ ብደቃ ዳግማይ ፈተና ክትፍተን ጀመረት። እምበኣርከስ ንሎሚ ካብዚ ታሪኽ ከተምልጥ ዘይከኣለት ጎረቤት ሃገርና ወይ እውን ካልኣይቲ ዓድና ክንብላ ናይ እንኽእል ሃገረ ሱዳን ሓደ ካብ መራሕታ ነበር ዑመር ሓሰን ኣልበሽርን ጽዋ እናልዓልና ከነዕልል ኢና። ሰናይ ምክትታል። እዚ ድምፂ ራድዮ ኤረና እዩ። ኣብ ታሪኻ ከባቢ 15 ግዜ ዕልዋ መንግስቲ ተፈቲንዋ እዩ። ካብዚ እተን ሓሙሽተ ዕዉታት ብምዃን ናይቲ ብቕድሚኡ ዝነበረ መንግስቲ ብምግልባጥ ሓድሽ መንግስቲ ክትተክል ክኢላ። ሓንቲ ካብዘን ዝተዓወታ ዕልዋታት እቲ ኣብ 1989 ንዑመር ሓሰን ኣልበሽር ናይ ስልጣን መንበር ንኽሕዝ ዝገበሮ ወተሃደራዊ ዕልዋ መንግስቲ ይርከቦ። ኣልበሽር ኣብቲ እዋን ንዝለዓሉ ዝነበሩ ውሽጣዊ ኾነ ግዳማዊ ሕቶታት ኣሳኒ ብምኻዱ፣ ከምኡ እውን ድሕሪ ናብ ስልጣን ምምጽኡ ጭካነን ምክፍፋልን ዝተመልኦ ስርዓተ ምሕደርኡ ንንውሕ ዝበሉ ዓመታት ኣብ ስልጣን ንኽጸንሕ ገበሮ። ኣብዚ ንውሕ ዝበለ ናይ ስልጣን ዘመኑ ኣብቲ ሃገር ብዝተስፋሕፍሐ ዘይምዕሩይ ክፍፍል ስልጣንን ጉድለት ሰናይ ምሕደራን ክብሪ ናብራ ተሓዊስዎ ህዝቢ ኩሉ ግዜ መረርኡ ይገልጽ ነበረ። ኣብ መወዳእታ ድማ ኣብ 2019 ብዝተረኣየ ወሰኽ ኣብ ዋጋ ባኒ ኣብቲ ሃገር ሓያል ተቃውሞ ተላዕለ። ሰራዊት እታ ሃገር ነቲ ሓያል ቁጥዓ ህዝቢ ክጭፍለቕ ከም ዘይከኣሎ ምስ ተረድአ፣ ኣብ ጎኒ ህዝቢ ዝወገነ ብምምሳል ነቲ ብርኩ ተሳሊሞም ዘገልግልዎ ዝነበሩ ዑመር ሓሰን ኣልበሽር ልክዕ ከምቶም ቅድሚኡ ዝነበሩ መራሕቲ ሱዳን ብወተሃደራዊ ሓይሊ ኣብ ሚያዝያ 2019 ድሕሪ ናይ 30 ዓመታት ጻንሖት ካብ ስልጣኑ ንኽእለ ገበሩ። ን30 ዓመታት ዝጸንሐ ግዝኣት ዑመር ሓሰን ኣልበሽር እውን ብኡ ኣብቅዐ። ዑመር ሓሰን ኣልበሽር ኣብ 1944 ኣብ ሰሜናዊ ሱዳን ካብ ሓረስቶት ስድራ ቤት ተወልደ። እዚ ግዝኣት ክሳብ 1956 ሱዳን ናጽነታ ትረክብ ኣካል ክፍሊ መንግስቲ ግብጽን ሱዳንን ነበረ። ኣብታ ርእሰ ከተማ ሱዳን ዝኾነት ካርቱም ካልኣይ ደረጃ ትምህርቲ ምስ ወደአ ኣብ 1960 ኣብ ግብጺ ኣብ ዝርከብ ወተሃደራዊ ቤት ትምህርቲ ብምምዝጋብ ብሞያ ፓይሎት ሰልጠነ። በዛ የብቅዐን። ኣብ 1966 ካብ ኮሌጅ መኮንናት ሱዳን ብወተሃደራዊ ስነ ፍልጠት ናይ ማስተርስ ዲግሪ ረኸበ። ኣብቲ ኣብ 1973 እተኻየደ ውግእ የዕራብን እስራኤልን ዑመር ኣልበሽር ኣብ ጥቓ መትረብ ስዊዝ ኣብ ትሕቲ ሓይሊ ግብጻውያን ከም ኣባል ረዳት ሓይሊ ኮይኑ ኣገልጊሉ እዩ። ኣብቲ እዋን እውን ምስ ፖለቲካ ኣብ ዝተሓሓዙ ጉዳያት ብዝህቦም ሓሳባት ፖለቲካዊ ጥሙሕ ዘለዎ መኮነን ተገይሩ ንኽረአ ገበሮ። ምስ ሃገራት ዓረብ ብፍላይ ከኣ ምስ ሕቡራት ኢማራት ዓረብ ካብ 1975 ክሳብ 1979 ኣብ ዘሎ እዋን ከም ፍሉይ ወተሃደራዊ ልኡኽ ሱዳን ማለት ኣታሼ ብምዃን ብጉልቡብ ሃገራዊ ተልእኾ ውልቃዊ ምትእስሳር መስረተ። ኣብ መፋርቕ 1980ታት ዑመር ሓሰን ኣልበሽር ኣብ ሰራዊት ሱዳን ኣንጻርቶም ተቓለስቲ ሰራዊት ሓርነት ደቡባዊ ሱዳን ዝኾኑ SPLA ወይ ሳውት ሱዳን ፒፕልስ ሊበሬሽን ኣርሚ ናይ መሪሕነት ቦታ ብምሓዝ ተፋለመ። ዑመር ኣልበሽር ኣብ 1980ታት ብዝነበረ መሪሕነት ሃገር ሕጉስ ኣይነበረን። ኣይዓገብኩን ኢሉ ግን ስቕ ኣይበለን። መድፍዕ ኣብ ኢዱ ብረት ኣብ ዕጥቁ ነበሮ እሞ ንዕኡ ተኣማሚኑ ኣብ 1989 ዕዉት ዕልዋ መንግስቲ ገበረ። ዝፈጸሞ ዕልዋ ዘይከም ትጽቢት ብዙሓት ብዘይ ደም ምፍሳስ ስለ ዝተጠናቐቐ ንብዙሓት ክሳብ ሎሚ የገርም። እዚ ዕልዋ እዚ ኣንጻርቲ ምስ ምንቅስቓስ ሓርነት ህዝቢ ደቡብ ሱዳን ውዕል ሰላም ንኽፍርም ቀሪቡ ዝነበረ ቀዳማይ ሚኒስተር ሱዳን ሳድግ ኣሕመድ እዩ ነይሩ። እዚ ውዕል ሰላም እዚ ኣብ ክንዲ እቲ በሽርን ካልኦት ሰዓብቲ እስልምናን ዝኾኑ ወተሃደራትን ዝሓትዎ ንደቡብ ሱዳን ብሕጊ ሸሪዓ ምግዛእ ዝብል ዕላማ ብምሕዳግ ጉዳይ ደቡብ ሱዳን ብዓለማዊ ሕግታት ንኽፍታሕ ነታ ሃገር ድማ ምሁራዊ ዝኾነ ምሕደራ ክህልዋ ዝፈቅድ እዩ ነይሩ። ኣልበሽር ብዕልዋ መንግስቲ ስልጣን ምስ ሓዘ ኣቦ ወንበር ናይታ ነታ ሃገር ዝገዝእ ሰልፊ ሃገራዊ ድሕነት ናይ ሰውራዊ ዋዕላ ኮነ። ድሕሪ እዚ ነዊሕ ከይጸንሐ ብሓደ ኢዱ ቁርኣን ሒዙ ኣብ ሱዳን ሃይማኖታዊ መንግስቲ ክትከል ክሰብኽ፣ በቲ ካልእ ኢዱ ኸዓ ንዘይምእዘዝዎ ጠያይት እናስተየ ድራር ዓረር ብምግባር መሪሕነቱ ከጠናኽር ጀመረ። ድሕሪ ዝተወሰነ እዋን ንባይቶ እታ ሃገር ኣፍረሶ። ፖለቲካዊ ሰልፍታት ኣገደ። ንመራኸቢ ብዙሃን ብጽኑዕ ተቖጻጸረ። ኣብ ኣኼባታትን ሰልፍታትን መርገጺኡ ከምዚ ክብል ይገልጽ ነበረ። ኣብዚ ኣብ ቅድሜኹም ነቶም ከዳዓት ጸላእቲ ህዝብን ሰራዊትን ዝግብኦም ዋጋ ንኽህቦም ቃል ኣቱ። ዝኾነ ይኹን ሰብ ነዛ ክብርቲ ሃገርና ዝኸሓደ ናይ ምንባር መሰል ኣይክህልዎን እዩ። ስልጣኑ ንምጥንኻር ኣብ ሰርሓሉ ግዜ ምስ ሃይማኖት እስልምና ብዘለዎ ኣረኣእያ ካብ ሓሰን ኣልቱራቢ ዝበሃል ኣኽራሪ ሰዓቢ እምነት እስልምናን መራሒ ሃገራዊ ግንባር እስልምናን ዝኾነ ህቡብ ግለሰብ ጽኑዕ ድጋፍ ይረክብ ነበረ። ብሓባር ኮይኖም ነታ ሃገር ተኸታሊት እምነት እስልምና ክገብርዋ ጀመሩ። ሓሳብ ልቦም ሰሚሩሎም ቅዋም ሱዳን ብምቕያር ኣብ መጋቢት 1991 ኣብ ሱዳን ናይ ሸሪዓ ሕጊ ኣተኣታተዉ። እዚ ስጉምቲ ነቲ ኣብ መንጎ ሰሜንን ተኸተልቲ ሃይማኖት ክርስትና ዝኾኑ ደቡባዊ ክፋል ሱዳንን ዘሎ ምክፍፋል ዘጉልሐን ዘሐየለን እዩ ነይሩ። ደቡባዊ ሱዳን ንምትእትታው እቲ ሓድሽ ሕጊ ነጸገቶ። እቲ ንዓሰርተታት ዓመታት ዝጸንሐ ኣብ ሰሜናውን ደቡባውን ሱዳን ዝተገብረ ውግእ ሕድሕድ እናሓየለን እናበርትዐን ከደ። እቶም ኣብ ልዕሊ እታ ሃገር ሓላፍነት ዝነበሮም ዑመር ኣልበሽርን ሓሰን ኣልቱራብን ነቲ ካብ 1989 ጀሚሩ ን22 ዓመታት ዝጸንሐ ካልኣይ ውግእ ሕድሕድ ሱዳን ተባሂሉ ዝጽዋዕ ወተሃደራዊ ወፈራ ዝያዳ ንኽጓሃሃር ገበርዎ። ምትእትታው ሕጊ ሸሪዓ ተኸቲሉ ዓለም ለኻውያን ጅሃዳውያን ወይ ጂሃዲስት ናብ ሱዳን ክውሕዙ ጀመሩ። ሓደ ካብዚኦም ኣብቲ እዋን ካብቶም ውሩያት ጅሃዲስት ተባሂሉ ዝፍለጥ ዝነበረ ኦሳማ ቢን ላደን ይርከቦም። ኦሳማ ቢን ላደን ንዝገብሮም ኩሎም እከይ ስራሓት ሽበራ ደገፍ መንግስቲ ሱዳን ከም ዘይፍለዮ ሓሰን ኣልቱራቢ ገለጸሉ። በዚ መሪሕነት ኣልበሽር ነዊሕ ከይጸንሐ ግብረ ሽበራ ዝድግፍ ሕሱም መንግስቲ ምዃኑ ንኹሉ ዓለም ንጹር ኮነ። በዚ ድማ ኣብ 1993 መንግስቲ ሕቡራት መንግስታት ኣሜሪካ ኣብ ልዕሊ መንግስቲ ኣልበሽር ደጋፊ ዓለም ለኻዊ ግብረ ሽበራ ክብል ኣብ ጸሊም መዝገብ ኣስፈሮ። ኣሜሪካ ናይ ኢኮኖሚ እገዳ እውን ገበረትሉ። ድሕሪ ዝተወሰኑ ዓመታት ዲፕሎማስያዊ ጸቕጢ ዝበዝሖ መንግስቲ ሱዳን ኦሳማ ቢን ላደን ካብ ሃገሩ ንኽወጽእ ገበረ። ግን ኩሉ ድሕሪ ማይ ኣብ በዓቲ ኮነ እሞ፣ ሱዳን ካብ ዝርዝር ኣሸበርቲ ሃገራት ንኽትወጽእ ካልእ ተወሳኺ 30 ዓመታት ክትጽበ ነበራ። ኣብ ጥቅምቲ 1993 ዋዕላ ሰውራ ኣብ ዝበታተነሉ ግዜ፣ ዑመር ኣልበሽር ፕሬዚደንት ሱዳን ኮይኑ ተሸመ። ይኹን እምበር፣ ንወተሃደራዊ መዋቕር እታ ሃገር ኣብ ትሕቲ ፍጹም ምልኩ የእትይዎ ነበረ። ኣብ 1996 ኣብ እተገብረ ምርጫ፣ ዳግማይ ፕሬዚደንት ኮይኑ ከም እተመርጸ ገለጸ። እቲ ተሓባባሪ ኣልበሽር ዝነበረ ሓሰን ኣልቱራብ እውን ፕሬዚደንት ሃገራዊ ባይቶ ኮይኑ ተመርጸ። ኣብ 30 ሰነ 1998፣ ዑመር ኣልበሽር ነቲ ኣብታ ሃገር ኣጽኒዕዎ ዝጸንሐ እገዳ ፖለቲካውያን ፓርትታት ኣልዩ፣ ብዙሕነት ፖለቲካውያን ፓርትታት ዘፍቅድ ሓድሽ ቅዋም ወይ ድማ ሕገ መንግስቲ ፈረመ። ፖለቲካዊ ናጽነት እውን ኣወጀ። ይኹን እምበር፣ ኣብ ታሕሳስ እታ ዓመት እቲኣ፣ ወተሃደራዊ ሓይሊ ብምጥቃም፣ ነቲ ናይ ብዙሕ ዓመታት መሳርሕቱ ዝነበረ ሓሰን ኣልቱራቢ ኣብ ልዕለይ ውዲት ይኣልም ኣሎ ኢሉ ብምኽሳስ ከም ዝእሰር ገበሮ። ብድሕሪኡ ኣልበሽር ስልጣኑ ንምንዋሕን ንምጥንኻርን ክብል ትኹረቱ ናብ ሰራዊት ኣዝበለ። ናይ ሓይልታት ጸጥታን ወተሃደራውያን መራሕትን ቤተሰብ ንስድራ ቤቶም ዝተፈላለየ ህያባት እንዳለኣኸ፣ ኣብ ሓዘኖም ይኹን ሓጎሶም ቅድሚ ሰቡ ከተፍ ኢሉ እንዳተሳተፈ፣ ዝፈትዎምን ዘቕርቦምን እናመሰለ እሙናት ኣገልገልቱ ንምግባር ይጽዕር ነበረ። ኣብ ታሕሳስ 2000 ዓመተ ምህረት ድሕሪ ዝተገብረ ምርጫ፣ እንደገና ፕሬዚደንት ምዃኑ ምስ ተረጋገጸ፣ ነቲ ካቢነ ሰጎጎ። ቅድሚ ከባቢ ሓደ ዓመት ኣብ ሱዳን ዕቑር ሃብቲ ነዳዲ ዝተረኽበሉ ግዜ ብምዃኑ፣ እቲ እዋን ንሱዳን ዓመታት ተስፋን ስግኣትን ነበረ። ድሕሪ እቲ ናይ መጀመርያ ምውጻእ ነዳዲ ኣብ ከባቢ 1999፣ እታ ክሳብ ሽዑ ኣብ ተርታ እተን ካብ ኣፍሪቃ ኣዝየን ዝደኸያ ሃገራት እትስራዕ ዝነበረት ሱዳን፣ ደረጃ መነባብሮ ህዝባ በብቑሩብ ክብ ክብል ጀመረ። ዝተፈላለዩ መሰረተ ልምዓታት፣ ማለት ጽርግያታት፣ ማይን ኤሌክትሪክን ዘይረኽባ ዝነበራ ከተማታትን ዓድታትን ትሕተ ቅርጺ ክተኣታተወለን ጀመረ። ኣብ ካርቱም ድማ ፈቐዶ ጎደና በቑሎም ዝሓድሩ ዘብለጭልጩ ህንጻታት ምርኣይ ልሙድ ኮነ። ኣብ መስከረም 2001፣ ኣልቃዒዳ ኣብ ከተማ ኒውዮርክ ዝርከብ ማንታ ህንጻታት ማእከል ንግዲ ዓለምን ኣብ ዋሽንግተን ኣብ ዝርከብ ህንጻ ፔንታጎንን መጥቃዕቲ ድሕሪ ምፍጻሙ፣ ካብ ናይ ሕሉፍ ስሕተቱ ብምምሃር፣ ምምሕዳር ስርዓት ዑመር ሓሰን ኣልበሽር ኣብ ጎኒ ኣሜሪካ ብምስላፍ ኣንጻር ግብረ ሽበራ ከም ዝቃለስ ኣፍለጠ። ኣብ 2005፣ ዑመር ኣልበሽር ካብ ዓለም ለኻዊ ማሕበረሰብ ጸቕጢ እናበርትዖ ድሕሪ ምኻዱ፣ ምስቶም ኣብ ደቡባዊ ሱዳን ዝነበሩ ተቓለስቲ ውዕል ሰላም ፈረመ። እዚ ውዕል ካብቶም ኲናት ጠጠው ክብል ኣለዎ ኢሎም ዝቃወሙ ዝነበሩ ደገፍ ንኽረክብ ኣኽኣሎ። ይኹን እምበር፣ ኣልበሽር ናብ መንበሪ ስልጣን ካብ ዝመጽእ ጀሚራ ኲናት ሕድሕድ ዘየባተኸላ ሱዳን፣ ኣብ ምዕራባዊ ዳርፉር ብዝተላዕለ ካልእ ናዕቢ ክትሕመስ ጀመረት። እዚ ውግእ እዚ ኣብቲ ኣብ ምዕራባዊ ሱዳን ዝርከብ ዞባ ዳርፉር ዝጀመረ ነበረ። እቲ ግጭት ዝጀመረ ኣብ 2003 ኣብቲ ዞባ ዝነበሩ ተቓወምቲ ሕቶታቶም ንምስማዕ ሰልፊ ምስ ወጹ፣ መንግስቲ ሱዳን ዝሃቦ ምላሽ ጎነጽ ዝመልኦ፣ ንተወላዶ ምዕራባዊ ዞባን ብሰሪ ሕብሪ ቆርበቶም ዓረብ ኣይኮንኩምን ንዝተባህሉ ዜጋታትን ዘግለለን ንዕቀት ዝተመልኦን ስለ ዝነበረ እዩ። ኣብ ዳርፉር ተቓውሞታት እናሓየሉ ዝኸድዎ ስርዓት ኣልበሽር፣ ደቀባት እቲ ከባቢ ካብቲ ዞባ ንምውጻእ ወፈራ ጀመረ። ብድሕሪ እዚ ስርዓት ኣልበሽር ነቶም ኣብ ዞባ ዳርፉር ዝነበሩ ተቓወምቲ ንምቅላስ፣ ነቶም ጃንጃዊድ ተባሂሎም ዝጽውዑ ሚሊሻ ዓረብ ከዕጥቖምን ክድግፎምን ጀመረ። ይኹን እምበር እቶም ኣባላት ምልሻ ነቶም ኣብቲ ከባቢ ዝነበሩ ሰላማውያን ሰባት ተልእኾኦም ክሳብ ዝመስል ምሽባርን ምፍርራሕን ስራሕ ናይ ኢሎም ሓዝዎ። ዞባውያንን ኣህጉራውያንን ውድባት ረድኤት ኣድላይ ዝኾነ ምግብን መድሃኒትን ከይህባ ኸልከሉ። ዓመፅ፣ ምርሻን ኮታ መቑፀሪ ኣልቦ ዘይብሉ ስቅያት ኣብ ልዕሊ ተወለድቲ እቲ ዞባ ምፍጻም ቀንዲ ተግባሮም ኮነ። እቲ ውግእ ዋላ እኳ ኣብ 2004 ጠጠው እንተበለ፣ ብሰንኪ እቲ ግጭትን ብሰንኪ እቲ ዘጋጠመ ሰብኣዊ ቅልውላውን ብኣማኢታ ሸሓት ዝቑጸሩ ሰባት ሞይቶም እዮም። ልዕሊ 2 ሚልዮን ዝኾኑ ሰባት መረበቶም ገዲፎም ኣብ ውሽጥን ወጻእን ተሰዱን ተመዛበሉን። በዚ ድማ ኣብ ሓምለ 2008 ዓለም ለኻዊ ቤት ፍርዲ ገበነኛታት ወይ ኢንተርናሽናል ክሪሚናል ኮርት ኣብ ልዕሊ ዑመር ኣልበሽር ከም ፕሬዚደንት ሱዳን መጠን በቲ ኣብ ዳርፉር ዘጋጠመ ቅልውላው ተሓታቲ ምዃኑ ገለጸ። ብገበናት ምጽናት ዓሌት፣ ገበናት ውግእን ገበናት ኣንጻር ሰብኣውነትን ብዝብሉ ክስታት ከሲሱ ንኽእሰር ትእዛዝ ኣውፅኣሉ። መንግስቲ ሱዳን ነዚ ክስታት ሙሉእ ብምሉእ ከሓዶ። ኣልበሽር ድማ ንጹህ ምዃኑ ኣወጀ። ድሕሪ ሓደ ዓመት ማለት ኣብ ሓምለ 2010 ICC ንኣልበሽር ንኻልኣይ ግዜ ብገበናት ጽንተት ዓሌት ብምኽሳስ ናይ ማእሰርቲ ትእዛዝ ኣውፅኣሉ። ከም ውፅኢት ናይዚ ኸዓ ከም ጆርጅ ክሎኒ ዝተባህለ ውሩይ ተዋሳኣይ ዝኣመሰሉ ስርዓት ዑመር ኣልበሽር ውልቀ መላኽን ጨካንን ስርዓት ከም ዝኾነ ገይሮም ብምኹናኖም ኣብ መላእ ዓለም ከም ዕሉል ገበነኛን ኣጽናት ደቂ ሰብን ተገይሩ ክውሰድ ኮነ። በዚ ድማ ኣብ 2015 ናብ ደቡብ ኣፍሪቃ ተሓሲቡ ዝነበረ ዑደት ብICC ንኸይእሰር ስለ ዘስግኦ እቲ ምብጻሕ ንኸቋርጾ ተገደደ። ኣብ ጫፍ ዘበነ ስልጣኑ ዝበጽሐ ኣልበሽር ኣብ 2011 ደቡብ ሱዳን ነጻ ሃገር ብምዃን ሰለስተ ርብዕቲ ኣብ ሱዳን ዝርከብ ዕቑር ሃብቲ ነዳዲ ወሲዳ ብምፍላያ ቁጠባ ሱዳን ክዳኸም ገበረ። ኣልበሽር ምእንተ ጥሩፍ እስላማዊ ስነ ሓሳብ ክብል ሃገር ብምብታኑ ክሳብ ሎሚ ብብዙሓት የውቅሶ። ምንጻል ደቡብ ሱዳን ከቢድ ቁጠባዊ መዘዝ ዘምጽአ ውሳነ እውን ነበረ። ደቡብ ሱዳን ምስ ተነጸለት ሰደድ ነዳዲ ሱዳን እውን ኣንቆልቆለ እሞ እቲ ሽዑ ክቕልቀል ዝጀመረ ቁጠባዊ ሽግራት ዑመር ኣልበሽር ኣብ ውሽጢ እታ ሃገር ከቢድ ብድሆ ንኽገጥሞ በሪ ኸፈተ። ጎደናታት ሱዳን ብናዕቢ ክምልኡ ጀመሩ። ነዞም ናዕብታት ክንዲ ምስማዕ ኢኮኖምያዊ ለውጢ ከምጽኡ ዝኽእሉ ፖሊሲታት ክንዲ ምንዳይን ግን ስርዓት ኣልበሽር ብሓይሊ ክጭፍልቖም ጀመረ። ንኣብነት ኣብ መስከረም 2013 ኣብ ጎደናታት ንዝተገብሩ ናዕብታት ብሓይሊ ምስ ጨፍለቖ ከባቢ 170 ዝኾኑ ሰባት ከም ዝተቐትሉ ሂማን ራይትስ ዎች ይገልጽ። ከምቲ ኣቐዲመ ዝገለጽክዎ ኣብ ዓመተ 2011 ደቡብ ሱዳን ናጻ ሃገር ብምዃና ሰለስተ ርብዕቲ ኣብ ሱዳን ዝርከብ ዕቑር ነዳዲ ዘይቲ ሒዛ ንኽትፍለ ብህዝበ ውሳነ ሕሪኣ ኣፍለጠት። ኣታዊ ነዳዲ ዘይቲ እናነቐጸ ምስ ከደ ቁጠባ ሱዳን እናደኸመ ኸደ። ዑመር ኣልበሽር ካብ ውሽጢ እታ ሃገር ከቢድ ምጽራር ክገጥሞ ጀመረ። ኣብ ቤት ማእሰርቲ ሱዳን እውን ስቓይን ቅትለትን ኣስፋሕፊሑ ነበረ። ቁጠባዊ ቅልውላው ሱዳን በብቑሩብ እናገደደ ምስ ከደ ግን ዘርኢ ውድቀት ዑመር ኣልበሽር እውን ከም ዘይተርፍ ርኡይ እናኾነ ኸደ። ኣብ 2013 ምስ ኢራን ምሕዝነት ክፈጥር ከኣለ። ብምዕራባውያንን ሰፊሕ ማሕበረሰብ ዓለምን ካብ ዝገጥሞ ተነጽሎ ንምህዳም ዘጋጠሞ ናይ ገንዘብ ሕጽረት ከማልእ እንተኸኣለን ብምባል ክሳብ ንፕሬዚደንት ኢራን ዝኾነ መሓሙድ ኣሕመዲነጃድ ናብ ካርቱም ብምግባዝ ርክቦም ንኽጠናኸር ፈተነ። በዚ ተግባር ዘይተሓጐሱ ምዕራባውያን ኣብ ልዕሊ ሱዳን ኢኮኖሚያዊ እገዳ ኣንበሩ። ቁጠባ ሱዳን ብቕጽበት ወደቐ። ኣብ ውሽጢ ሓጺር እዋን ቁጠባ ሱዳን ብኸባቢ 72 ሚእታዊት ንታሕቲ ተነቑተ። ኣብ መደበራት ነዳዲ ነዊሕ መስመራት ምርኣይ ልሙድ ኮነ። ባንክታት ሕጽረት ገንዘብ ኣጋጠመን። ነዚ ዝተረድአ ስርዓት ኣልበሽር ኣብ ታሕሳስ 2018 ህጹጽ ቁጠባዊ ስጉምቲ ብምውሳድን ክብሪ ገንዘብ ናይታ ሃገር ከም ዝቕንስ ብምግባርን ኢኮኖሚያዊ ኩነታት እታ ሃገር ንምጽጋን ምንቅስቓሳት ጀመረ። ይኹን እምበር እዚ ነቲ ዝነበረ ጸገም ዝፈትሕ ኣይነበረን። እኳ ደኣስ ብኣተሓባባርነት ማሕበር ሓካይምን ካልኦት ሰብ ሞያን ብሰንኪ ወሰኽ ዋጋ ባኒ ኣብ ካርቱም ዝጀመረ ተቃውሞ ካብ ካርቱም ናብ ካልኦት ከተማታት ከስፋሕፍሕ ጀመረ። መንእሰያት ሓካይምን ገለ ካብ ሃብታማት ስድራ ቤታትን ምስ ተቐትሉ ህዝባዊ ቁጥዓ እናወሰኸ ኸደ። ኣብ ለካቲት 2019 ነቲ ዝነበረ ኩነታት ንምርግጋእ ህጹጽ ኣዋጅ እኳ እንተተኣወጀ እቲ ተቃውሞ ሱር ሰዲዱ ስለ ዝነበረ ኣልበሽር ክቋጻጸሮ ኣይከኣለን። የግዳስ ናብ ናይ መወዳእታ ፍጻምኡ ይበጽሕ ነበረ። ኣብ ሚያዝያ 2019 ድማ እቲ ን30 ዓመታት ሱዳን ዝመርሐ ዑመር ኣልበሽር ፍጻመ ስልጣኑ ኾነት። ናይ ዕድል ነገር ኮይኑ ኣልበሽር ዘመነ ስልጣኑ ብዕልዋን ተቃውሞን እገዳን ኩናት ሕድሕድን ዝተመልኣ ነበራ። ን30 ዓመታት ካብ መንበረ ስልጣኑ ክምሕዎ ንዝመጸ ህወወላታት ከከም ኣማጻጽኡ እናሽክዐ ዝነበረ ዑመር ሓሰን ኣልበሽር መወዳእታ ፍጻምኡ ቤት ማሕቡስ ኮነ። ኣብቲ ንብዙሓት ሱዳናውያን ዝኣሰረሉን ዘሳቀየሉን ቤት ማእሰርቲ ኮባር ተርኡ ኣኺሉ ተኣስረ። ኣህጉራዊ ቤት ፍርዲ ገበነኛታት ኣሕሊፍኩም ሃቡና ኢሉ ናብ መንግስቲ ሱዳን ዘቕረቦ ምሕጽንታ እወንታዊ ግብረ መልሲ እኳ እንተረኸበ ክሳብ ሎሚ ግን ተግባራዊ ክኸውን ኣይከኣለን። ኣልበሽር ዝዘርኦ ክርዳድ ሕጂ ሱዳን ኣትያቱን ዘላ ዓዘቕቲ ቀንዲ ጠንቂ ተባሂሉ ይንገር። ንሱ ግን እታ ን30 ዓመታት ዝሓለዋ መንበረ ስልጣን ሕጂ ዓሳኽሩ ነበር ክናቆቱላ እናረኣየ ዕድመ ክሳብ ዝፈርዶ ገና ኣብ ማሕዩር ኣሎ። ወትሩ እውን እንተኾነ ዕጫ መልእኽቲ መወዳእትኡ ውርደት ብምዃኑ ዛንታ ኣልበሽር ህያው ምስክር እዩ። ክቡራት ተኸታተልቲ፣ ንሎሚ ኣዳልየልኩም ዝነበረ መደብ ዝተኸታተልኩሞ እዩ ነይሩ። ምስ ዝቕጽሉ መደባት ሬድዮ ኤረና ሰናይ ናይ ምክትታል እዋን ይምነየልኩም። ሻሎም።